ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። እዚ ዝብለካ እንግሊዛዊ ግን ከምዛ ንዓይ ዝገበሩ እንተታሒዙ፣ ልክዕ ከምዚ ናተይ ናብ ኣሜሪካ ተሓቢኡ ክኣቱ ለቀብ ኣቢሎሞ መስኪናይ። ገና ገርግስ ብዛዕባ እቲ እንግሊዛዊ ዕላሉ ኣይወደአን። ኣብ መወዳእታ ግን ሓጪጩለይ። እንታይ ኢሉኒ መስለካ? ወይለኻ ደኣ ንስኻ ኣፍሪቃዊ እምበር፣ ኣነስ ሕጂ ክወጽእ እየ። ብሪቲሽ ኮንሱል ኣሎ ዝወሓሰኒ ኢሉ ስሒቑለይ ከይዱ። እንታይ እሞ ክብለካ እየ፣ ተባሳጭየ፣ ኣስተማሲለ። ምዕራፍ 11፣ መልኣኽ ብተምሳል ሰብ። እታ ካብ ኣፍሪቃ ንዘግዓዘተን ዘራፍ ኣብ ካሊፎርንያ ድሕሪ ምርጋፍ፣ ኣብኡ ንኣስታት 10 መዓልታት ጸኒሓ ዝተመልሰት መርከብ ሳማሪንዳ፣ መልሕቓ ኣብ ወደብ ፓናማ ሲቲ ዳግማይ ደርበየቶም። ገርግስ እውን ካብቲ ዝጸንሓሉ ቤት ማእሰርቲ ተሰናቢቱ፣ ናብታ ዘይትምሕር መርከብ እናተራገመን እናማረረን ተመልሰ። ብልቡ፣ "ንጅቡቲ ካብ ምምላስ" እናበለ። ሳማሪንዳ ኣብ ፓናማ ሲቲ ብዙሕ ኣይጸንሐትን። ዳርጋ ብኣጋያ ነቒላ። ጉዕዞኣ ነዊሕ፣ ኣንፈታ ኸኣ ኣሽሓት ኪሎ ሜተራት ናብ ደቡባዊ ኣትላንቲካዊ ውቅያኖስ ተነቒትካ ኣብ ደቡብ ኣፍሪቃ ንምዕራፍ እዩ ነይሩ። ንከተማ ኬፕ ታውን ሰጊራ ኸኣ ኣብ ወደብ ፎልስ በይ ተዓሸገት። እቲ ንኽሸይን ነይሩ ነይሩ እውን ንፋስ ንኽረክብ ጥራይ እናተፈቕደሉ ኣብታ ዘእተዎ ክፍሊ ኮይኑ ነቲ ነዊሕ ጉዕዞ ዝተንሳፈፈ ገርግስ፣ ኣብታ ደቡብ ኣፍሪቃዊት ወደብ ምስ በጽሑ ነቲ ኩነታት ክጻወሮ ኣይከኣለን። ኮነ ኢሉ ድማ ከዕገርግር ጀመረ። ነታ ናይ ሽዑ ኩነታት እናዘከረ እንከውግዕ ኸኣ፣ እቲ ዝከታተለንን መግቢ ዝህበንን ዶክተር ምስ መጸ፣ "ኣበይ በጺሕና?" ኢለ ሓቶ ነይረ። "እሞ ኣብዚ ክንደይ መዓልታት ክንጸንሕ ኢና?" ምስ በልክዎ ድማ፣ "ን10 መዓልታት" ይብለኒ። በቃ ኣንጸርጺረ። "እሞ ሕጂ ኸ ክዕጾ ማለት ድየ? ሰብ እኮ እየ" ኢለዮ። "ትዕጸወ፣ ንስኻ እኮ ገያሺ ኣይኮንካን፣ እሱር ኢኻ" ይብለኒ። ዓውዓው ምስ ኣብዛሕኩ ኣብ መወዳእታ ተረዲኡኒ። "ዋላ ኣብታ መርከብ ናብ ከተማ ገጸይ ጌርካ እሰረኒ። ኣብኡ ኣማዕደይ ሰብ እናረኣኹ፣ ነታ ከተማ እናማዕደኹ ክዘናጋዕ በጃኻ" በልክዎ። ድሕሪ ክንደይ ምዕዝምዛም ኣብ መወዳእታ ሕራይ ኣቢለዮ። በቃ፣ ሽዑ ኣብ ሓደ ጫፍ ናይታ መርከብ ኩርሲ ማለት ኮፍ መበሊ ኣቕሪቡ፣ ነታ ሓንቲ ኢደይ ብሰንሰለት ምስታ ናይ መርከብ ሓጺን ኣራኺቡ ኣሲሩኒ። ኣብኣ ተኣሲረ ንፋስ እናተወቓዕኩ፣ ንምንቅስቓስ እታ ከተማን ነቶም ሰራሕተኛታትን ኣማዕድየ ክርኢ ውዕለልካ። ንግሆ ቆሪሰ መጺኤ ብኣ፣ ተመሲሐ ብኣ፣ ምሸት ከኣ ኣብታ ክፍሊ እናበልኩ ሳልስቲ ገይረልካ። ተረዲኡካ ኣሎ? በለ ገርግስ። ኣብ ራብዓይ መዓልቲ ግን፣ እሂሞ ኣብ ራብዓይ መዓልቲ ተሃንጠኹ። ሓደ ካብቶም ሓናፍጽ ናይቲ ዓዲ ይመስለኒ፣ ለካ ንሱ ኣማዕድዩ ክርእየኒ ቀንዩ፣ ኣነ ኣይቐለብኩሉን። ሓደ ረፍዲ ናባይ ተጸጊዑ፣ ስለምንታይ ከም ዝተኣሰርኩ ሓቲቱኒ። መልሰይ ከይተጸበየ ኸኣ መሊሱ፣ "ኣጆኻ ደሓን" ኢሉ ነቲ ዝተኣስረ ኢደይ ርእይዎ። ኣነ ገሪሙኒ ጥምቶ። ንሱ ተስፋ ሃበኒ። ግርም ኢሉኒ በቃ። ኣደንጊጸዮ። "በል ሕጂ ስምዓኒ። ጽባሕ ነዛ ካቴና ማለት መእሰሪት ሰንሰለትካ መፍትሒ ዝኸውን ሓጺን ሓቢኤ ከምጽኣልካ እየ። በቃ ፈቲሕካዮ ትሃድም" ኢሉኒ ቀስ ኢሉ ካብ ጥቓይ ርሒቑ ከደ። መልኣኽ ድዩ ሰብ ተደናጊሩኒ፣ ሕልሚ ኮይኑ ተሰሚዑኒ ይብል ገርግስ። ንገርግስ ኣብ ሽዓ በጺሓ ጽባሕ ተመጢጣቶ ውዒላ ሓደረት። እታ ለይቲ ብግዲኣ ብዙሕ ሕልምታትን ተስፋታትን ክትጸፋጽፈሉ ወግሐት። ጸሓይ ምስ በረቐት፣ ገርግስ ገጽ ናይቲ ዝተመባጽዓሉ ሓንፈጽ ክርኢ ክቱር እናተሃንጠየ ተቐላጢፉ ቆረሰ እሞ፣ ብሓደ ዋርድያ ተዓጂቡ ናብታ ኮፍ ኢሉ ዝውዕለላ መንበሩ በለ። ጸጋመይቲ ኢዱ ምስቲ ናይ መርከብ ጥርዚ ብሰንሰለት ተቖርነት እሞ በይኑ ተረፈ። ኣዒንቲ ገርግስ ግን ብናይ መዓስ እዩ ክመጽእ ትጽቢት ተወሊዐን ኣርፈዳ። ነዚ ብምዝካር ከኣ፣ "መቸም እታ ዶክተር ፍጹም ኣይትኣምነንን እያ። ጸጸኒሓ ኢደይ ሪኣትኒ ትኸይድ። ንሳ ካባይ እልይ ምስ በለት ግን እቲ ብሩኽ ሓንፈጽ መጺኡ ብማዕዶ ምስ ረኣኽዎ ተሓጒሰ። ቅርብ ኢሉ ከምዛ ቁራጽ እያ እትመስል ሓንቲ በላሕ ቁራጽ ሓጺን ኣጭብጥ ኣቢሉኒ እልይ ኣይብልን፣ ኣጽኒዐ ሒዘያ። ቁሊሕ ምሊሕ እናበልኩ ነዛ ዓይኒ ካቴና ክጠውያን ክሕርሕራን ጀሚረ። በል ተበልኩ፣ በል ተበልኩ ኦሮማይ። ኣብያ እናበልኩ እንከለኹ ግን በብቑሩብ እናሰርሐት ከደት። እዛ ቀጠው ኣቢላ ሒዛትኒ ዝነበረት ነገር እናዘለቐት፣ እናገፍሐት፣ እናገፍሐት፣ እንታይ እሞ ክብለካ እየ፣ ብታሕጓስ ካብዛ መንበር ክነጥር ደልየ። ኣብ መወዳእታ ነዛ ኢደይ ካብታ ሰንሰለት መሰስ ኣቢለ ውጽእ። ግን ምእማን ስኢነ። ነታ ኢደይ ፈለማ መሰስ ኣቢለ፣ እንደገና ምልስ ኣውጽእ፣ ምልስ ኣውጽእ፣ ደጋጊመ ፈቲነያ። በቃ ሽዑ ተኣማሚነ። ገርግስ ኣማዕድዮም ዝከታተሉ ሰባት ከይርእይዎ ብምስጋእ፣ የማነ ጸጋሙ ቁሊሕ ምሊሕ ካብ ምባል ዓዲ ኣይወዓለን። ብልቡ ብኸመይ ኣገባብ ከም ዝሃድም እናሓሰበ ኸኣ፣ ድሮ እዋን ምሳሕ ኣኸለ። ኩሎም ኣባላት እታ መርከብ ነቲ ናይ ደወል መጸዋዕታ ሰሚዖም፣ ከካብ ዝነበርዎ ናብተን ክፍልታት ምግብና ክኣትዉ ዝረኣየ ገርግስ ኣዕጠጠየ። ሕጂ እያ እታ ዕድል፣ ሕጂ ገለ ግበር ዝብል ስምዒቱ ብውሽጡ ክደፍኦ ተፈለጦ። ይኹን እምበር፣ እቲ ግዜ ንህድማ ዘይጥዕም ምንባሩ ገምጊሙ፣ ምስ ነብሱ ከም እንደገና ተላዘበ። ንምሳሕ ደወል ምስ ተደወለ፣ ኩላታ ኣብ ታሕቲ ማለት ስቲቫ ይኹን ላዕሊ ዝነበረት ማሪናዮ ንኽትምሳሕ ናብ ምግብናኣ ትኣትወልካ። ኣነ ኸኣ ኣብታ ኩርሰይ ኮይነ ከምዛ ዝተኣሰርኩ ኮፍ ኢለ። ክጽምወለይ እሞ ክሃድም እሓስብ። ግን ኢሂ፣ ጸምዩለይ ኢለ ብግስ ክብል እታ ዶክተር ትመጽኣልካ። መቸም ፍጹም ኣይትኣምነንን እያ። ቀሪባ ትርእየኒ እሞ፣ "ኣይትምስሓን ዲኻ ደኣ?" ትብለኒ። ኣይጠመኹን ኣይምስሓን ይብላ። ተረዲኡካ ኣሎ? ስርሐይ ክሰርሕ ስለ ዝደለኹ ምሳሕ ኣይትረኣየንን። እታ ዶክተር ግን ኣይቀበጸትን። "በቃ ኣይትምስሓን ኢኻ ማለት ድዩ?" ትብለኒ። "ኣይፋል ይትረፈኒ" ኢለ ኣቕበጽክዋ፣ ይብል ገርግስ። እቲ ዶክተር እውን ብዙሕ ኣይለመኖን። ንርእሱ ኣመት ምስሑ ንኽገብር ካብ ጥቓ ገርግስ ረሓቐ። ብድሕርዚ እታ ኣብ ውሽጢ ካቴና ማለት ሰንሰለት ኮይና እትርበጽ ዝነበረት ኢድ ገርግስ መሰስ ክትብል ግዜ ወሰደላን። ወያ ሰንሰለት ኣብ ሓደ ጫፍ ናይታ መርከብ ጠልጠል በለት። በቃ ከባቢየይ ጭውጭው ምስ በለለይ ካብ ኩርሰይ ተንሲኤ። ነዛ ኢደይ ኣምሉቕ ኣቢለ ድማ ነታ መእሰሪት ጠልጠል እናበለት ገዲፈያ ናብቲ መውረዲ ገጸይ ጠመትኩ። ብማዕዶ ኣብ ጥቓታ ኣፍ ደገ ወተሃደራት ናይቲ ወደብ ርእየ ንድሕሪት ምልስ ኢለ። ሕጂ እውን ተስተብሃልኩ፣ ገለ ካብቶም ሰራሕተኛታት ድሮ ተተመሲሖም ካብቲ ምግብና ክወጹ ጀሚሮም። ኦሮማይ! ገርግስ ንዕላሉ ንኻልኢት ምስ ገትአ ኣይተዓገስኩን። ኢሂ፣ ርእዮምኻ? ኣይረኣዩንን። በቲ ክወጸሉ ዝሓሰብኩ መገዲ ክመሓላለፍ ምስ ጀመሩ እምበር፣ መገደይ ቀይረ ንድሕሪት ናብቲ ስቲቫ ገጸይ ቀጺለ። ሽዑ እንታይ ሓሲበ መስለካ? እወ፣ ብሓደ መኸወሊ ክጸንሕ እሞ መሬት ምስ ጸልመተለይ ከይረኣዩኒ ክሃድም። እሞ ኸ ደኣ፣ በቃ ኣብቲ ደገ ዘዘው ክብል እንተጸኒሐን ክሕዛኒ እየን ኢለ ስለ ዝሓሰብኩ፣ ብቐረባ ናብታ ዝረኣኹዋ ሓንቲ ዝተገፍተነት ክፍሊ ተጓየ ድቕድቕ እትው እንተበልኩ፣ እዛ ልበይ ምልሕ ሰንቢደ። ለካ እቲ ንታሕቲ ናብቲ ሞተር ዘለዉ ዘውርድ ግብ ዝበለ ጸልማት እዩ። ቀስ ኢለ እንተረኣኹዎ መውረዲ ስካላ። ወሪደ ንታሕቲ። ንሱ እንታይ ይበሃል ፈሊጥካ ኣለኻ? ስቲቫ፣ ኣብኡ ተሓቢኤልካ። እንታይ ደኣ ክገብር? መሕለፊ እንድየ ስኢነ። እቲ ቦታ ጸልማት ብምዃኑ ገርግስ ብሃሰስ እዩ ነቲ መሳልል እናሓዘ ንታሕቲ ወሪዱ። ካብ ማዕጾ ከይረሓቐ ቁሩብ ምስ ተነቑተ ኸኣ፣ ነቲ ኣፍ ልቡ ጸጊዑ ዝወረዶ መሳልል፣ ምናልባት ካልእ ሰብ መጺኡ ክወርድ ክብል ከይዓግቶ እሞ ከይክሻሕ ብምባል፣ ካብ መስመርቲ መሳልል ተኣልዩ፣ ኣብ መንጎ እቲ መሳልልን መንደቕን ኣብ ዝነበረ ቦታ ተቐርቂሩ ጸቀጠ። ኣብ ውሽጢ እቲ ግብ ዝበለ ጸልማት ውርሕሪሕ እናበለ ገለ ደቓይቕ ምስ ኣቑጸረ ግን፣ ካብ ሸነኽ ደገ ዝተፈነወ ድምጺ ብኣእዛኑ ኣቢሉ ንናህሪ ልቡ ከም ዝውስኽ ገበሮ። ናይ ዕግርግር ድምጺ ዝሰምዐ ገርግስ፣ ኣብታ ዝተሸጎጠላ ቦታ ኮይኑ፣ ነቲ ድሮ ኣብ ውሽጢ እቲ ጸልማት ስቲቫ መቓልሕ ክመልስ ጀመረ ድምጺ ሰባት ተጸናተወ። እቲ ድምጺ ብደገ እዩ። እናቐረበ፣ እናቐረበ፣ እናደመቐ፣ ካብ ጥቓታ ማዕጾ ናብቲ ጸልማት ክፍኖ ዝጀመረ። ኣእዛን ገርግስ ንገለ ካብቲ ኣብ ላዕሊ ዝዝረብ ዝነበረ ቃላት ከለሊ ፈተነ። ብርግጽ ብዛዕባኡ እዩ ነይሩ። "ሃዲሙ! ድለይዎ!" ዝብል ድምጺ ዶክተር ቆብ ኣበሎ። "በዚ ገጽ ኣይመጸን፣ ርግጸኛ እየ። ካብዛ መርከብ ኣይወረደን" በለ ሓደ ካብ ወታደራት እቲ ወደብ። "ፈትሹ፣ ድለይዎ፣ ሓዝዎ፣ በዚ በቲ!" ገርግስ ራዕዲ ኣተዎ። ኦሮማይ ድማ በለ። "ንዓይ ንምርካብ ብዙሕ ላዕልን ታሕትን ክብሉ ሰምዖም ኣለኹ። ኣብታ ዝኣተኽዋ ስቲቫ ይኣቱ ይኸውን ኢሎም ስለ ዘይገመቱ ግን ናብታ ዝነበርኩዋ ቀልጢፎም ኣይመጹን።" እቲ ድምጺ እውን ዝግ ክብል ጀመረ። "ነቲ ዘለኽዎ ቦታ ገና ከም ዘይፈለጥዎ ገሚተ" በለ ገርግስ ፍሽኽ እናበለ። ፍሽኽትኡ ግን ክገልጾ ብዘጸገመኒ ደበና እዩ ብቕጽበት ተወሪሩ። ይገርመካ እዩ፣ በለኒ እሞ ኣዕሚቑ ኣስተንፈሰ። በቃ፣ መሬት ሃዲኣ እያ፣ ቀቢጸን እየን ዝኾና እናበልኩ፣ እቲ ኣብ ልዕለይ ዝነበረ ማዕጾ ብሓይሊ ፈግ በግ ኣይብልን? ብስንባደ ምኽኽ ኢለ ንላዕሊ እንተጠመትኩ፣ ሓደ ላምፓዲና ዝሓዘ ማሪናዮ ኣብቲ ኣፍ ደገ ደው ኢሉ። "ውጻእ ጆርጆ፣ ውጻእ! ርኢናካ ኣለና፣ ውጻእ! ኣብዚ ከም ዘለኻ ፈሊጥና ኣለና፣ ውጻእ! ብኽብረትካ ውጻእ!" ኣነ ኸኣ ትንፋሰይ ሓቢአ ኣጽቅጥ። ካብ ገርግስ ግብረ መልሲ ዘይረኸበ ማሪናዮ ካብታ ማዕጾ ኣይረሓቐን። እኳ ደኣ በታ ዝሓዛ ላምፓዲና ነቲ ግብ ዝበለ ጸልማት ብማሕታ ብርሃን እናቐደደ፣ ነቲ መሳልል እናረገጸ ንታሕቲ ገጹ ንኽወርድ ኣእጋሩ ሰደደ። እቲ ውጻእ ዝብል መልሲ ዘይረኸበሉ ቃል ጸጸኒሑ ክደግሞ ከሎ፣ ኪኖ ኣእዛን ገርግስ ኣብ መናድቕን ማዕሙቕን ናይቲ ስቲቫ ሃሪሙ ከም መቓልሕ ናብኡ ይምለስ ነበረ። እተን ኣእጋሩ ግን ንታሕቲ ገጸን ካብ ምውራድ ኣየቋረጻን። እቲ ኣራግጻ ጫምኡ ዝፈጠሮ ድምጺ እውን ድሮ ምስ ብዝሒ ስጉምቲ ናብተን ካብቲ ማዕጾ ብዙሕ ዘይረሓቓ ኣእዛን ገርግስ እናቐረበ መጸ። ብኡ መጠን ከኣ ገርግስ ትንፋሱ እናወሓጠ እናጽቀጠ ከደ። እታ ሃዳንን ተሃዳንን ኣብ መስመር መሳልል ዝራኸቡላ ህሞት ዳርጋ ኣኸለት። እታ ካብ ካቴና ዝሞለቐት ኢድ ገለ ነገር ክትንክፋ ከሎ ተፈለጣ። ብሃሰሰ ለባም ንታሕቲ ይወርድ ናይ ዝነበረ ማሪናዮ ኣካል እዩ ዝነበረ። ነታ ኢድ ካልእ ኢድ ሃሰስ ኢሉ ክሕዛ እውን ኣይደንጎየን። ኢድ ገርግስ ከተንሳሕብ ፈተነት። ኢድ እቲ ማሪናዮ ግን ትምሕር ኣይነበረትን። ዳህሳስ ኣስፊሓ ገለ ካብ ኣካላት ገርግስ ምስ ሓዘት፣ እቲ ማሪናዮ ሰሓቑ ቁልቁል ናብቲ ስቲቫ ፈነዎ። እቲ ዘቃልሐ ድምጺ ሰሓቕ ንገርግስ ካልእ መንጸሮር እዩ ኮይንዎ። ሓሪቑ ፈንጠርጠር እኳ እንተበለ፣ እቲ ዝገበሮ ፈተነ ግን ኣይተዓወተን። ምስ ሓዘኒ ስቕ ኣይበልኩን። ንሱ እናሰሓቐ እዩ ክጎተኒ ጀሚሩ። ኣነ ክስሕቦ፣ ንሱ ክጎትት፣ ኣብቲ ጸልማት ተረባሪብና። በቃ ዓውዓው ክንብልን ከነዕገርግርን፣ ኣየርኢኻ እባ ናይ ሽዑ ታዕታዕ። እቲ ሕርቃን እውን ትለምዶ ኢኻ ግዲ። በቃ ኣብ መወዳእትኡስ እቲ ዝሃበኒ ክቕበል ኢለ፣ በል ቅድም ንስኻ ውጻእ ኢለዮ። እናጎተተ መሪሑኒ፣ ካብታ ስቲቫ ተመራሪሕና ወጺና ንብለካ። ገርግስ ዝም በለ። ነቲ ዕቱብ ገጽ ምስ ረኣኹ፣ ብዛዕባ ክስተት ዕድልን ኣጋጣምን ከነነጻጽር ሃቀንኩ። ለካ ዕድል ኣጋጣሚ ንፍትሒ እውን ኣጸጋሚ እዩ ኢለ ክሓስብ፣ ንርእሰይ በቲ ንዕላልና ዘንጸላለዎ ዝንታ ተዋሓጥኩ። ኣብ መንጎና ንገለ ካልኢታት ነጊሱ ዝጸንሐ ስቕታ ግን ኣይጸንሐን። ብሃንደበታዊ ሰሓቕ ገርግስ እዩ ተሰይሩ። ዛንታ ህይወቱ መሊሱ ንዕኡ ግዲ ኣርሚምዎ፣ ከንፈሩ ገጢሙ ዝን ኢሉ ዝጸንሐ ገርግስ፣ "ሽዑ እታ ካፕቴን እሞ እንታይ ክብለካ እየ፣ ክትጽለል ክትጽለል ደልያ" ኢሉ በተን ኣብ ላዕላይ ግርጻኑ ሓቒቐን ዝተረፋ ደቀቕቲ ኣስናኑ ሰሓቐ። እቲ ምንጽርጻር ናይቲ ካፕቴን ምስናይ ድምጹ ኣብ ቅድሚ ዓይኑ ግዲ ተቐጂልዎ ኸኣ፣ "እንታይ ዓይነት ሰብ ኢኻ? እምበር ዶ ርድኣካ እዩ? ክሳብ እዛ ጅቡቲ ትበጽሕ ዘይትዕገስ። ንሕና ንፋስ ክትወስድን ከተማ ክትርእን እንተፍቀድናልካስ ከምኡ ክትገብር? በል ድሕሪ ሕጂ ክንረኣ ኢና" ዝዓይነቱ ታህዲድ ኣርከፉለይ። "እሞ እንታይ ደኣ በልካ? ጥዑይ ዲኻ?" "እንታይ ክብል ደኣ? ኣይቅጭን እዩ መጺእኒ፣ በቃ ሰሚዐዮ። ንሱ ግን ግደፎ፣ ንኹሉ እቲ ብልዕለይ ዝገበርዎ ኣተሓዛ፣ ትዕግስቲ፣ ኮታ ንኹሉ እናጸብጸበ ኣብ መወዳእታ ኣብታ ክፍሉ ብጽኑዕ ይተሓዝ፣ ክሳብ ጅቡቲ ዝበጽሕ ፍጹም ከይተውጽዎ፣ ተጠንቀቑ" ትእዛዝ ኣመሓላሊፉ ፈጨው ኢሉ። ንዓይ ናብዛ ናይ መርከብ ካዚርሞይ በቃ። እታ መርከብ ብዙሕ ኣይጸንሐትን፣ መዓልታ ኣኪላ ነቒላ። መርከብ ሳማሪንዳ ኣብ ወደብ ፎልስ በይ፣ ማለት ደቡብ ኣፍሪቃ፣ ን10 መዓልታት ዝደርበየቶ መልሕቓ ስሒባ፣ ኣንፈታ ንሰሜናዊ ምብራቕ ኣቕኒዓ ተንቀሳቐሰት። ልቢ ገርግስ ብሓዘን ትቑዝም፣ ሳማሪንዳ ኸኣ ንማያት ህንዳዊ ውቅያኖስ እናጋልሀት ትሳግም። ለይቲ ንመዓልቲ እናተክአ ብዝኸደ መጠን፣ እታ መርከብ እውን ንእግረ መገዳ ኣብ ወደባት ኤልሳቤጥ፣ ኣይስላንድ፣ ናይ ሓጺር ግዜ ዕረፍቲ እናገበረት፣ ንታንዛንያ ሰጊራ ናብ ወደባዊት ከተማ ሞምባሳ፣ ኬንያ ተቓረበት። ንዓቕሊ እቲ ኣብ ውሽጢ ሓንቲ ክፍሊ ተኣሲሩ ምስ ነብሱ ዘማርር ዝነበረ ገርግስ እናተፈታተነት። ካብ ኩሉ እቲ ካፕቴን ዘስምዓኒ ዘረባን ታህዲድን፣ እታ ክሳብ ጅቡቲ ዝበጽሕ ብጽኑዕ ሓልዎ እትብል ዓቕሊ ኣጽቢባትለይ። በቃ፣ ኣብዚኣ ከም ኣንጭዋ ተዓጽየ ገለ ነገር ከይገበርኩ ኣብ ጅቡቲ ክድርበ ድየ? ኣኽ! እናበልኩ፣ እንታይ እሞ ክብለካ እየ፣ ንበይነይ ሕርር ኢለ።